ንከተማታት ሽረን ማይ ጸብርን ዘራኽብ ድልድል ተከዘ ከም ዝፈረሰ ተገሊጹ። ትካል ገባሪ ሰናይ ኢንተርናሽናል ሬስኪው ኮሚቴ IRC ድልድል ተከዘ ምፍራሱ ከም ዝሰምዐን በቲ ዝበጽሐ ዕንወት ከም ዝሓዘነን ገሊጹ። IRC ሎሚ ብትዊተር ኣብ ዝዘርግሖ ሓበሬታ፣ እቲ መስመር ካብቶም ናብታ ብሰንኪ ኩናት ኣብ ዓዘቕቲ ሰብኣዊ ቅልውላው ኣትያ ዘላ ትግራይ ሰብኣዊ ሓገዝ ንምብጻሕ ኣዝዮም ወሰንቲ መገድታት ሓደ ከም ዝኾነ ገሊጹ። ምፍራስ እቲ ድልድል ቀረብ ሰብኣዊ ሓገዝ ብዝገደደ ክተዓናቐፍ ዝገብር ከም ዝኾነ ዝገለጸ እቲ ትካል፣ ናብቲ ክልል ዘይተገደበ ቀረብ ሰብኣዊ ሓገዝ ክፍቀድ ጽውዕ ኢሉ ኣሎ። ካልኦት ምንጭታት BBC ብወገኖም፣ ትማሊ ኣብቲ ከባቢ ኣብ መንጎ ሰራዊት ትግራይን ፍሉይ ሓይሊ ኣምሓራን ከቢድ ኩናት ከም ዝነበረን፣ ሎሚ ንግሆ እቲ ንከተማ ሽረን ማይ ጸብርን ዘራኽብ ድልድል ከም ዝፈረሰን ገሊጾም። ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ኣምባሳደር ዲና ሙፍቲ ሎሚ ኣብ እዋናዊ ጉዳያት ኣብ ዝሃቦ መብርሂ ካብ ዝቐረበሉ ሕቶታት፣ ኢትዮጵያ ኣብዚ እዋን ስግኣት ትፈጥረላ ሃገር ኣላ ድያ ዝብል ሕቶ ነይሩ። ሰራዊት ምክልኻል ካብ መቐለ ዝወጸ ብወታደራዊ ዘይኮነ ብፖለቲካዊ ምኽንያት እዩ ዝበለ መንግስቲ እታ ሃገር፣ ኢትዮጵያ ኣተኩሮኣ ናብ ካልእ ክትገብር ከም ዘለዋ ገሊጹ ነይሩ። ነዚ ኣመልኪቱ ኣምባሳደር ዲና ዝስዕብ ኢሉ። ኖርማሊ እንግዲህ መንግስት በዋናነት መንግስቲ ካልኦት ቀዳምነት ዝወሃቦም ሃገራዊ ጉዳያት ይርኢ እዩ። ብመንጽር ሃገራዊ ድሕነት፣ ድልየት ሃገርናን ካልኦት ቀዳምነት ዝወሃቦም ጉዳያት ስለ ዘለዉ፣ ካብዚ ዝኸፍኡ ቆላሕታ ዘድልዮም ጉዳያት ስለ ዘለዉ፣ ነዚ ብዝምልከት ኣብ ቀረባ እዋን ኲናት ክውልዑ ይኽእሉ እዮም ዝበሃሉ ሃገራት ኣለዉ ድዮም? ኣየኖት እየን ዝብል ሕቶ እውን ኣሎ። ናብ ከምዚ ዝኣመሰሉ ጉዳያት ምኻድ ኣድላዪ ኣይኮነን፣ ምግማት ግን ኣይከኣል እዩ። ካብ ግምት ወጻኢ ምኻድ ግና ኣይከኣልን። አይ ቲንክ ከግምት ውጪ መሄድ አይቻልም። ካልእ መግለጺ እቲ ኣምባሳደር ነቲ በይናዊ ምቁራጽ ተኹሲ ዝምልከት እዩ። ሆስቲሊቲው ዩኒላተራሊ ነው የተወሰደው በእኛ በኩል ነው። ነቲ ተኹሲ ናይ ምቁራጽ ስጉምቲ ንሕና ኢና ወሲድናዮ። ነዚ ምሉእ ብምሉእ ተግባራዊ ንምግባር ግና እቲ ካልኣይ ወገን እውን ብተመሳሳሊ ክምልስ ኣለዎ። እቲ ምቁራጽ ተኹሲ እንተዘይተዓዊቱ ተሓታቲ ዝኸውን እቲ ካልእ ወገን እዩ። ንኹሉ ነዚ ስዒቡ ዝመጽእ ነገራት ማለት እዩ። በዚያ ምክንያት ለሚመጣ ኮንስኮንስ ማለት ነው። ኢትዮጵያ በይናዊ ምቁራጽ ተኹሲ ምእዋጃ፣ ኣሜሪካ እትርከበን ሃገራት ምዕራብ ዝገብርኦ እገዳ ከልዕላ ወይ እገዳ ከይገብራ የኽእል ዶ ንዝብል ሕቶ ዝስዕብ ምላሽ ይሂቡ። ስሜታቸው ምንድን ነው ምናምን ለሚለው ስምዒቶም እንታይ እዩ ገለ ንዝብል፣ ሕጂ ካብቲ ዝህብዎ ወግዓዊ መግለጽታት ንሰምዕ ኣለና። ቀደም ዝጠራጠሩ ዝነበሩ ወገናት ሕጂ ጽቡቕ እዩ ይብሉ ኣለዉ። ልዕሊ እዚ ንጽበዮ ነገር የሎን። እዚ እንታይ ከምጽእ ይኽእል? ነቲ ክመጽእ ዝኽእል ዝነበረ ክቕይር ይኽእል ድዩ? ክንርኢ ኢና። ግና ከም ዝቕይሮ ተስፋ ንገብር። ምቁራጽ ተኹሲ ግበሩ ኢሎም። ተገይሩ። ንሰብኣዊ ረድኤት ዘይተገደበ መገዲ ክፈቱ። ሕራይ፣ መርመራ ሰብኣዊ መሰላት ግበሩ ተባሂሉ። ተገይሩ። ድሕሪ እዚ ክሃድኡ የድሊ። ስለዚ እገዳ ገለ ዝበሃል ነገር ድሕሪ ሕጂ ብዙሕ ኣይክንሰምዖን ኢና ማለት እዩ። ከምኡ ዝብል ተስፋ ኣለና። የሳንክሽን ተብሎ የተባሉ ነገሮች። ሰራዊት ትግራይ ብወፍሪ ኣሉላ ኣባ ነጋ ንከተማ መቐለ ሓዊሱ ብርክት ዝበላ ከተማታት ካብ ዝቆጻጸር መዓልታት ተቖጺሩ ኣሎ። ዋላ እኳ ቀዳማይ ሚኒስትር ኣብይ ኣሕመድ በይናዊ ተኹሲ ደው ምባል ብምእዋጅ ሰራዊቱ ካብ መቐለ ዝወጸ ተሳዒሩ ኣይኮነን እንተበለ፣ ሰራዊት ትግራይ ግና ካልኦት ከባብታት ትግራይ ካብ ሰራዊት ኢትዮጵያ፣ ኤርትራን ሓይልታት ኣምሓራን ናጻ ንምውጻእ ይዋግኡ ከም ዘለዉ እዮም ዝገልጹ። ንምዃኑ ሰራዊት ትግራይ ንርእሰ ከተማ ትግራይ ከተማ መቐለ ክቆጻጸር እንከሎ፣ እቲ ብቀዳማይ ሚኒስተር እታ ሃገር ተጣይሹ ዝነበረ ግዝያዊ ምምሕዳር ትግራይ እንታይ ሓበሬታ ነይርዎ? ክሳብ እታ ናይ መወዳእታ ሰዓት ኣብ ከተማ መቐለ ዝነበረን ኣብቲ ዕለት ናብ ኣዲስ ኣበባ ዝኸደን ግዝያዊ ከንቲባ መቐለ ነበር ኢንጂነር ይግዛው ሓጎስ ሓቲትናዮ። ማለት ኣነ ለውጢ እስካዕ እታ መጨረሻ ለውጣ ማለት እዩ። ምንም ዝረኸቦ ነገር የለን። ጦር ኣብ ቦትኡ እዩ ነይሩ፣ ዲፕሎይ ኮይኑ ካብ ተኣዋሽ ኮይኑ ግሆን ያው ከምቲ ትፈልጥዮ እስኺ ትዝግቦ ብዘገባ ንሰምዕ እምበር ለውጢ ከም ዘሎ ንሕና ንወፅእ ምዃንና ምንም ኢንፎርሜሽን ኣይነበረኒ ፐርሰናሊ። ንሓይሊ ቢዛ ለውጢ ምህላው ዘይንፈልጥ እዩ። ለውጢ ለ ነይረ ሓሲዐ ነየ። እቲ ዝረኸቦ ትርኢት የብለይ። ስራሕና ኢና ነይርና፣ እዚ መፀኩም ዝበለና የለን። ዘረስቲ ግን ኢምባላንስ እኒኦ እሞ ከምዚ ኮይኑ ዝበሃል ኣነ ይቕረና እቲ ሚሊተሪ ግን ትፈልጦ ይመስለኒ። ኩሉ እቲ ግዝያዊ ምምሕዳር ብምሉኡ? ነታ ናይ ባዕለይ፣ እታ ናይ መቐለ ምምሕዳር ባዕለይ እየ መርሓ። ኣብኣ ኢንፎርሜሽን የብለ። ኣነ ናብ መጨረሻ እየ ወፂአ ካብታ ቢሮይ። ተመዛበልቲ እኒኦ፣ ብዙሕ ዝፀገሞም እኒኦ። ንኣቶም ክሕግዝ ስለ ዘለኒ፣ ያው፣ ክሳብ መጨረሻ 10 ምናምን ኣብ ስራሕ እየ ነይረ። ድሓር ግን ናብ ከተማታት ዝኾነ ነገር ዘየድልዩ ነገራት ትብል ትረኣዩ። ናይ ግዲ ኣነ ኸዚ ፌር ክኾን እኒአኒ ወፂአ እየ። ከም ከንቲባ ከተማ መቐለ ንመቐለ ገዲፎም ናብ ኣዲስ ኣበባ ክወፁ ከለዉ 21 ሰነ ብውልቆም ድዮም ወፂኦምስ ወይ ናይ መንግስቲ ኣካላት ንክትወፁ ገይሮምኩም? መንግስቲ ኣካላት ተናጊሮም እዮም ማለት ዝተወሰነ ቦታ ንፅናሕ ነቲ ኢሉኒ እሱ ተነጊሩኒ። I'm pre-informed one day before ወፂ ዝኾነ ቦታ ንፅናሕ እዩ ኢሉ። ኣነ ኦኬ መፅየ ናይ ስራሕ ኮይፀ። ኩሉ ተኡ ዝነበረ ምምሕዳር ወፂ ድዩ ናብ ከተማ ኣዲስ ኣበባ ወይስ ኣብ ላዕለዎት ኣመራርሓ ዝነበርኩም ጥራሕ ኢኹም ወፂኹም? ኖ፣ ኩሉ ተነጊርዎ እዮም። ላዕለዋት ይኹንስ ምሳይ ነበረ ኸዚ ኩሎም ኦልሞስት ካቢኔ ፈልጡ ገለ ዝተረፈኒዮ ዝመፀኒ ይፈልጡ እዮም። ኩሎም እቶም ተረፉ ይፈልጡ እዮም። እቶም ኣብ ካቢኔ ዝነበሩ ማለት እዮም። እቶም ዝደለዩ መፂኦም ዘይደለዩ ተሪፎም እዮም። ኣብ ግዜያዊ ምምሕዳር ዝሰርሑ ዝነበሩ ናብ ከተማ ኣዲስ ኣበባ ዘይኸዱ ከም ዘለዉ እዩ ዝግለጽ እሞ እንታይ ስክፍታታት ሓዲርዎም እዩ ብተፈለየ ነዚ ውሳነ እዚ ክትውስኑ ዝገበሮም ነገር? ኣነ ማለት ፐርሰናሊ እዚ ስራሕ ኢለ ኩሉ ዕቀኒ ማንም መፀ ይምፃእ ንማንም ይኹን ነገር መሰለኩ ህዝቢ ትግራይ እዩ። ንህዝቢ ትግራይ ዝጠቅም ነገር ክሰርሕ እየ መፅየ ብኡ ሙሉእ እምነት እኒአኒ። ከተማ ግን ዘይኮነ ኢንቨስትመንትናት ተሪኦታት እየ መፅየ ባይዘወይ ና ዘረፋታት ዝመስሉ ምልክታት መምረኹ ሰብ ዝኾንኩ ኣነ እቲ ናይ መንግስቲ ሓላፍነት ይሓይል ኣብ ፐርሰናል ዝመፅእ ሰብ እየ። ዘይኮነ ነገር ከይበፅሐኒ ላዕሊ ሽግ ስለደሊ እየ ወፂአ። ስራሕ ከይልዕቅነካ ሰብ ንህዝቢ ትግራይ ሕማቕ ኣይሰራሕኩ ኣብ ስራሕ ክሉ ይነብርኩ እርግፀኛ ኮይነ ልናገር። እታ ሞያይ ቅድም ኢለ ዝርብርኩ ነይረ። ካብ ከገልግል እየ ባዩ ትግራይ ከድኩ ናጋ ክምለስ ድሕሪ ናጋ ክምለስ እየ ሓሰብ ካብ ትግራይ ዝወፀሉ ነገር የለ። ኣትየ እኮ እየ ትግራዋይ እኮ እየ ትግራዋይ እየ። ንትግራይ ዝጠቅም ነገር ከዚ ክሰርሕ እየ። ናብ ማንም ተፅዕኖ ፈሪሐ ኢለ ናብ ማንም ኮይነ ይኹን ናይ ኮንትሪቢሽን ብኔጋቲቭ እንታይ ክትገብሮ ክህሉ እዩ ዘይፈልጥ ማለት እዩ። ዝፈልጥ እኳ ይገብሮ። ከንቲባ ከተማ መቐለ ኮይኖም ንክንደይ ግዜ ኣገልጊሎም? 3 ወርሒ። ኣብዚ ግዜ እዚ ከም ከንቲባ ከሳኽዕዎ ዝደልዩ ነገራት ክህልው እዩ ነይሩ ኢለ እውን ይሓስብ። ምስቲ መንግስቲ ፌደራል ሓቢሮም እዮም ዝሰርሑ ነይሮም እሞ ሓይልታት ትግራይ ካልኦት ከተማታት ሓዊሱ ንርእሰ ከተማ መቐለ ኣብ ቀይዲ ከውዕልዋ ከለዉ ንሶም እውን ቀልጢፎም ክወፁ ከለዉ ኣብ መወዳእታ ሰዓት 21 ሰነ ዝተፈጠረ ነገራት እንታይ ስምዒት ፈጢሩሎም? ኣነ መፀኒ ኤክስተርናል እንትን የለይ። ኣብ ስራሕ ነይረ ክሰርሕ ዝግበአኒ ብዙሕ ስራታት እዮም ነይሮም። ኣብ ልምዓት እየ ነይረ። ኮብልስቶን ይስራሕ ነይሩ፣ ልምዓታት ይስራሕ ነይሩ። እና ተመዛበልቲ ነይሮም ክሕገዙ ዝግብኦም ንኣቶም እናሰርሐ እስካብ መጨረሻ ሰዓት እየ ፀኒሐ። እስካብ 10 ሰዓት ሰው ነይረ። ተኹሲ ነበረ ምን ነበረ ሳይለንስ ዝኾነ ቦታ ፃይ ነይሩ። ኩሉ መፂኡ ተኩሱ ኦቨርቴክ ዝገበሮ ከተማ ይረኹ ኣነ። ኣብ ትግራይ ግዜያዊ ምምሕዳር ኮይንኩም ተገልግሉ ዝነበርኩም መጻኢ ዕጫኹም እንታይ እዩ ክኸውን? እሱ ዝፈልጦ ነገር የለ። ኣነ ይኸውን ዝበሃል ሃይ ሌቨል ዘድልዮ በዚ ካልእ ኣነ መፅእ ፖለቲከኛ ኮይኑ ከይኮን መፅአ ኣን ፕሮፌሽናል ስርሐ ቀፅል ኣብ ሓገዝ ዘድልዮ እንደገና ኤኒታይም ትግር ዝሕገዙ ክሕግዝ እየ። ናይ ህዝቢ ትግራይ ፌት እዩ ዘሕሰብ እምበር ናይ ፐርሰናል ፌት የተንቆርቆርኩ ችግር ኣዲስ ኣበባ መፅአ ስራሕ ክሰርሕ እየ። ትግራይ ዝጠቅም ተኮይኑ እዚ ናይ ፖለቲካ እንትን ለይለወ ካብ ጅምሮ ምስ ማንም ትግራይ ለመሓድር ይሰርሕ ነይረ ከዚ ክሰርሕ እየ። እቲ ግዜያዊ ምምሕዳር ምስ ገዓዘ ብመንግስቲ ፌደራል ዝቐረበልኩም ሓሳባት ይህሉ ዶ ይኸውን? እዚ እኮ ሃይ ሌቨል ዲሲሽን እንታይ እዩ ዝኾን ነገር ናበሪ ነው ዳይናሚዝም ቸንጅ ይቃየር ኣሎ ባይዘወይ ወይ ፐርሽፍት ወይ ደገ ኮይንካ ውሽጡ ትርእዮ ይፈላለ እዩ። ኣብ መወዳእታ ከሕልፍዎ ዝደልዩ መልእኽቲ እንተልዩ ዕድል ክህቦም። እዚ ትግራይ እዚ ኣብ ዝኣሰ ፀገም እዩ። ትግራይ ተመዛቢሉ እዩ። እዚ ከ እንታይ ኢንፍራስትራክቸር ሓፅሮ ትግራይ ዝጠቅም ንስራሕ ንሓግዞ ፖላራይዝ ኣይንኹን ኣይንፈላለ ናይ ትግራይ ታሪክ ሓደ ዕላማ ንምፃእ ፖለቲካል ዲፍረንስ ክህሉ ይኽእል እዩ። ብፍላይ እዚ ማእኸል ዝገበረ ኣፈላላይ ክፍጠር የብሉ። ሓደ ንኹን ብዓቕምና ኣበይቲ መዓድን ደገ ንሃሊ ንሓደ ዓላማ ንሰለፍ እዩ። ሕዚ ድማ ሓፀርቲ ዜናታት ክነግረኩም። ወናኒ ሰለስተ መዳልያታት ኦሎምፒክ ኣትሌት ቀነኒሳ በቀለ ኣብዚ ዓመት እዚ ንኢትዮጵያ ወኪሉ ኣብ ውድድር ኦሎምፒክ ቶኪዮ ጃፓን ከም ዘይሳተፍ ተፈሊጡ። ኣብዚ ቀረባ እዋን ኣካል ጋንታ ኢትዮጵያ ክኸውን ድሌት ዘይብሎም ሰባት ኣለዉ ክብል ከሲሱ ምንባሩ ይፍለጥ። ኣባላት ናይታ ትሳተፍ ጋንታ ኣብ ዝመጽእ ሰሙን ብንጹር ክፍለጡ ምዃኖም ፕሬዚደንት ኮሚቴ ኣትሌቲክስ ኢትዮጵያ ኣይተ ኣሸብር ወልድ ሓቢሩ ኣሎ። ኣብ ኤርትራ ክልተ 70ን 73 ዝዕድሚኦም ሰባት ብሰንኪ ኮሮና ቫይረስ ከም ዝሞቱን ካልኦት 19 ሰባት እቲ ቫይረስ ከም ዝተረኸቦምን ሚኒስትሪ ጥዕና እታ ሃገር ኣፍሊጡ። ዛጊድ ኣብታ ሃገር 6028 በቲ ቫይረስ ከም ዝተለኸፉን 25 ከም ዝሞቱን ይግለጽ። ኣብ ጋቦን ሰለስተ ዕልዋ መንግስቲ ክትገብሩ ፈቲንኩም ተባሂሎም ዝተኸሱ ወታደራት ን15 ዓመት ማእሰርቲ ተፈሪዶም። እቶም ኣብ 2019 ዕልዋ ከካይዱ ዝፈተኑ ሓደ መኮንን ፍሉይ ኣሃዱን ክልተ ብጾቱን ልዕሊ 56,000 ዳላር ክኸፍሉን ካብ ሰራዊት ክሰናበቱን ተወሲንሎም። ጠበቆም ግና ነቲ ብይን ይግባይ ከም ዝብል ኣፍሊጡ ኣሎ። ቀዳማይ ምክትል ፕሬዚደንት ደቡብ ሱዳን ሪክ ማቻር ሃገራዊ ኮሚሽን ሓቂ ዕርቅን ሕውየትን ንምምስራት መስርሕ ልዝብ ጀሚሩ። እቲ ኣብቲ ሃገር ንጸንሐ ደማዊ ኩናት ሕድሕድ ዘላቒ መፍትሒ ንምርግጋጽ ዝቖመ ኮሚሽን ኣካል ናይቲ ኣብ 2018 ዝተበጽሐ ስምምዕ ሰላም ምዃኑ ይፍለጥ። ቲክቶክ ኣብ ቀዳማይ ርብዒ እዚ ዓመት ናይ ትሕቲ ዕድሚኡ ዝበሎም ኣስታት 7.3 ሚልዮን ገጻት ዓጽዩ ኣሎ። እቲ ሓጸርቲ ቪድዮታት ዝዝርግሕ ማሕበራዊ መራኸቢ ቲክቶክ እቲ ዝኣለዮ ገጻት 1 ሚእታዊት ካብ ጠቕላላ ተጠቀምቱ ጥራይ ከም ዝኾነ እዩ ዝሕብር። ካሕሳይ ተወልደብርሃን። ቲክቶክ ካብ 13 ዓመት ንላዕሊ ዕድሚኦም ክጥቀምሉ ዝኽእሉ መተግበሪ ኮይኑ፣ ብኮተቴታት ኣዝዩ ፍቱው እዩ። ክንድዚ ብዝሒ ሕሳባት ኣብ ሓደ እዋን ክዓጹ ግን እዚ ናይ መጀመርትኡ እዩ። ትካል ቲክቶክ እቲ ምዕጻው ሕሳባት ናይ ትሕቲ ዕድመ ብመዳይ ተሓታትነትን ግሉጽነትን ነቲ ትካል ዝያዳ ድርዒ ዝፈጥር ከም ዝኾነ እዩ ኣብ ጸብጻቡ ኣስፊሩ። ብዘይካዚ ልዕሊ 61 ሚልዮን ንሕጊ ቲክቶክ ዝጠሓሱ ተንቀሳቓሲ ምስልታት ተደምሲሶም፣ 82 ሚእታዊት ካብቶም ዝተደምሰሱ ተንቀሳቓሲ ምስልታት ዝኾነ ሰብ ከይረኣዮም እንከሎ ዝተደምሰሱ ክኾኑ እንከለዉ፣ 91 ሚእታዊት ካብ ተዓዘብቲ ጥርዓን ከይበጽሐ እንከሎ ዝተደምሰሱ ከም ዝኾኑን፣ 93 ሚእታዊት ከኣ ኣብ ቲክቶክ ምስ ተጻዕኑ ኣብ ውሽጢ 24 ሰዓታት ከም ዝተኣለዩ ገሊጹ። ወሲኹ እውን ልዕሊ 1.9 ሚልዮን መወዓውዒታት ሕግታት ናይ ቲክቶክ ብምጥሓሶም ከም ዝተኣለዩ፣ ብሓፈሻ ምስ ናይ ትሕቲ ዕድመ ሓዊስካ ልዕሊ 11 ሚልዮን ሕሳባት ንሕጊ ቲክቶክ ብምጥሓሶም ጠቕሊሎም ከም ዝተዓጸዉ እቲ ጸብጻብ ሓቢሩ ኣሎ። ቲክቶክ ንትሕቲ ዕድመ ክከላኸል ይኽእል እዩ ዝበሎ ብዙሕ ሓደሽቲ ሕግታት ከም ዘተኣታተወ እዩ ዝገልጽ ዘሎ። ብመሰረት እዚ ሕጂ ወጺኡ ዘሎ ሓድሽ ሕጊ፣ ትሕቲ 16 ዝዓመቶም ተጠቀምቲ ቲክቶክ ኣብ ኣጠቓቕማ ናይ ጽሑፍን ናይ ቪድዮን መልእኽቲ ከምኡውን ኣብ ቲክቶክ ዝልጥፍዎ ተንቀሳቓሲ ምስልታት ዝድርት ሕጊ ኣተኣታትዩ ኣሎ። ሓላፊ እምነትን ድሕነትን ማለት ትራስት ኤንድ ሴፍቲ ቲክቶክ ኮርማን ከናን፣ እዚ ዝወሰድናዮ ስጉምቲ ንህጻናት ንምክልኻል ዘለና ተበግሶ ዘጉልሕ እዩ። ካብቲ ተኣልዩ ዘሎ ሕሳባት እቲ ዝበዝሐ ናይ ትሕቲ ዕድመ እዩ ነይሩ ድሕሪ ምባል፣ ቲክቶክ ን13 ዓመቶምን ልዕሊኡን ከም ዝኸውን ጌርና ኣመቻቺእናዮ ኣለና ኢሉ። ዓርሞሸሽ ቻይናዊ ትካል ቲክቶክ ምስ ተጠቃምነት ትሕቲ ዕድመ ተተሓሒዙ ብዙሕ ነቐፌታታት ክውሕዞ ጸኒሑ እዩ። ኣብ ዝሓለፈ ዓመት ኒውዮርክ ታይምስ ኣብ ዘውጽኦ ጸብጻብ፣ ኣብ ኣሜሪካ ካብቶም ተጠቀምቲ ቲክቶክ እቶም ሓደ ሲሶ ዕድሚኦም ትሕቲ 14 ዓመት ምዃኑ እዩ ኣቃሊዑ። ደራሲ ቲክቶክ ቡም ዝተባህለ መጽሓፍ ክሪስ ስቶከል ዎከር፣ ሓደ ካብ ብድሆታት ናይ ቲክቶክ ኣብ ምልላይ ቅኑዕ ዕድመ ተጠቀምቱ እዩ ይብል። ቲክቶክ ኣብ ኣተሓሕዛ ሰነዳት ተጠቀምቲ እውን ክንቀፍ ጸኒሑ እዩ። ኣብ ዓባይ ብሪጣንያን ሕብረት ኣውሮጳን ንሚልዮናት ህጻናት ዝምልከት ንኣተዓቅባ ሰነዳት ተጠቀምቲ ዝምልከት ክሲ ቀሪቡሉ ነይሩ። ቲክቶክ ብወገኑ መሰረት ዘይብሉ ክሲ እዩ ብምባል ነቲ ክሲ ክቃለሶ ምዃኑ ገሊጹ ነይሩ። ኣብ ወርሒ ሚያዝያ ናይዚ ዓመት ጆሽዋ ሃይለየሱስ ዝተባህለ ወዲ 12 ዓመት ህጻን ነባሪ ኮሎራዶ ብላክ ኣውት ቻሌንጅ ብዝተባህለ ኣብ ተጠቀምቲ ቲክቶክ ዝግበር ዝነበረ በዳሂ ውድድር ህይወቱ ምሕላፉ ይግለጽ። ኣብ ወርሒ ጥሪ ናይዚ ዓመት እውን ጓል 10 ዓመት ጣልያናዊት ህጻን ኣብቲ ማሕበራዊ መራኸቢ ዝግበር ውድድር እናተሳተፈት እንከላ ህይወታ ስለ ዝሓለፈ ቲክቶክ ሕሳባት ትሕቲ ዕድመ ክዓጹ ዓቢ ጎስጓስ ክካየድ ጸኒሑ እዩ። ንሎሚ ዝበልናዮ ምድላዋትና እዚኦም ነይሮም። ዝኸበርኩም ሰማዕትና፣ ተወሰኽቲ ሓበሬታታትን ትንታነታትን ኣብ መርበብ ሓበሬታና www.bbc.com/ትግርኛ ከምኡ እውን ኣብ መረባ ፌስቡክና BBC ኒውስ ትግርኛ ትረኽብዎም። ንዓና ሓሪኹም ስለ ትከታተሉና፣ ርእይቶኹም ስለ ትህቡና ኣዚና ነመስግን። ምስ ኣወሃዲ መደባት ካሕሳይ ተወልደብርሃንን ክኢላ ቴክኒክ እዚ ዕለት ዴቪስ ማሳሩን ላያን ጽጋብ ምሳኹም ጸኒሐ። ሰላም።